ከመይ ትቕኒ ተኸታተልቲ መደብ ኤቲቭ፣ እንኳዕ ደሓን መጻኹም። ሎመዓልቲ ከዓ ካብቲ ናይ ዝሓለፈ ማለት ቀዳማይ ክፋል ናይ ኣጀክቲቭ ወይ ቅጽል ረኣናዮ፣ ካልኣይ ክፋል ከዓ ሎመዓልቲ ክንርኢ ኢና። ቅድሚ ናብቲ መደብ ምእታውና ማለት እዩ፣ ብዝተኻእለኩም መጠን ኣብቲ ኣቦነር ወይ ከዓ ኣብቲ ሳብስክራይብ ዝብል ኣብ ታሕቲ ማለት እዩ፣ ሳብስክራይብ ግበሩ፣ ከምኡ ከዓ ላይክ፣ ከምኡ ከዓ ኮመንት ወይ ከዓ ርእይቶ ከዓ ክትጽሕፉ ትኽእሉ ማለት እዩ። ምእንቲ ነቶም ካልኦት ደይፈለጡ ምእንቲ ንኽፈልጡ ከም ማለት እዩ፣ ሼር ኣብ ምግባር ከዓ ተሓባበሩና ማለት እዩ። ካልእ እዚ መደብ እዚ ከዓ ማለት እዩ፣ እቲ ቪድዮታት ኣብ ፌስቡክ ከዓ ማለት እዩ፣ ኤቲዩብ ኤጁኬሽን ኢልኩም ክትረኽብዎ ትኽእሉ ኢኹም ማለት እዩ። ናይ ሎም መዓልቲ መደብና ማለት እዩ ኣጀክቲቭ ወይ ከዓ ቅጽል ኮይኑ፣ ደልቱ ማለት እዩ፣ ወይ ከዓ ካልኣይ ክፋል ማለት እዩ። ቅድሚ ናብቲ ናይ ሎም መደብና ምእታውና ግን፣ ብዛዕባ እንታይ ከም ተምሃርና ኣብ ዝሓለፈ ማለት እዩ፣ ሸውዓተ ክስታይ ልምምድ ድኾነኩም ክስታይ ስርሑ ኢለኩም ነይረ። ሕጂ ንዑ ቁሩብ ኣነ ካብ ሰርሓ ከሎ ከርእየኩም። ሕጂ እንታይ ጽሒፈ ኣለኹ? ብዛ content et fint Bilder። ሕጂ ፊንት እንታይ? ኣጀክቲቭ ማለት እዩ። ኢንቴንሽን ስለ ዝኾነ ሱብስታንቲቭ ቴን ውስኸሉ። Hon köpte en dyr genser ይብል ኣሎ። እዚ ከዓ ማስኩሊን ወይ ከዓ ሃንሾን ማለት እዩ። ዲር ሕጂ ከም ኣጀክቲቭ ማለት እዩ። De gamle redskapen ከዓ፣ እዚ ከዓ እቲ ጋምለ ከዓ እዚ ኣጀክቲቭ ክኸውን ኣሎ ማለት እዩ። በስተምት ዝኾነ ኣጀክቲቭ ማለት እዩ። En billig bil ከዓኒ፣ ቢሊ ሕጂ ሕሱር ማለት እዩ። እሱ ከዓ ኣጀክቲቭ። Den fina byxan፣ det nya skärpet፣ ከምኡ ከዓ de gamla husen፣ እዚኣቶም ሕጂ በስተምት ኮይኖም ኣጀክቲቭ፣ ፍሉጣት ኮይኖም ውሱናት ኮይኖም ኣጀክቲቭ የርእዩና ኣለዉ ማለት እዩ። ሕጂ ዝሓለፈ ቁሩብ ድረኣናዮ ማለት እዩ። ካብኡ ድቕጽል ማለት እዩ ናይ ሎም መዓልቲ መደብና ከዓኒ ኣጀክቲቭ ማለት እዩ። ሕጂ ቅጽል ኮይኖም ደልቱ ኢና ሎም መዓልቲ ክንቅጽል ካልኣይ ክፋል። ኣጀክቲቭ ሕጂ ብ ኢ ወይ ከዓ ኤ ድውድኡ እንድሕር ኮይኖም ኣብ ኢንቴንሽን ቴ ኣይንውስኸሎምን ኢና። ሕጂ ሞደርን ኣብኣ ከላ ሞደርን ትኾን ማለት እዩ። ሞደርን ማለት ዘመናዊ ማለት እዩ። ሓሙሸይቲ፣ ሜስ ኣጀክቲቭ ዶብል ኮንሶናንት ተሃልይዎም ከዓኒ፣ ሓደ ኮንሶናንት ስታይ ይገብሩ፣ የጥፍኡ ማለት እዩ። ሕጂ ግሮን ደሎ፣ ግሪን ማለት እዩ ብእንግሊሽ ማለት እዩ። ግሮን ትኾን ሓንቲ ኤን ትወስድ ማለት፣ ሓንቲ ግን እለ ማለት እዩ። ሕጂ እዚ እንታይ እዩ? ሓደ ካብቲ ሜላታት ወይ ከዓ እቲ ሜተድ ማለት እዩ። ከመይ ጌርና እቲ ኣጀክቲቭ ከም ንሰርሖ ወይ ከዓ ከም ንጽሕፎ ደርኢ መንገድታት ማለት እዩ። ካልእ እንታይ ኢና ሎም መዓልቲ ንመሃሮ ማለት እዩ? ኣጀክቲቭ እዮም እዚኣቶም እውን፣ ሊተን ከምኡ ከዓ ኣነን። ሊተን ንእሽተይ እዩ፣ ኣነን ከዓ ካልእ ማለት እዩ። ኣጀክቲቭ ኮይኖም ግን ኣብቲ ኣጠቃቕምኦም ማለት እዩ፣ እቲ ክስታዮም ኡሬግልሜሲ ስታይል ይኽተሉ ማለት እዩ፣ ወይ ከዓ ፍሉይ ዓይነት ምቅያራት ዝገብሩ ማለት እዮም፣ ኣብ ምስ ሱብስታንቲቭ ክኣትዉ ከለዉ ማለት እዩ። ሕጂ ንኣብነት ሊተን ኣብ ማስኩሊን ክኣቱ ከሎ ኤን ሊተን ይኸውን፣ ኣብ ኣንስታይ ከዓ ሁንሾን ክኸውን ከሎ ኣይ ሊታ ይኸውን፣ ኣብ ኢንቴንሽን ክኸውን ከሎ ከዓ ኤት ሊተ ይኸውን፣ ኣብ ብዙሕ ተኾይኑ ከዓ ስሞ ይኸውን ማለት እዩ። ሕጂ እንታይ ይብል ኣሎ? En liten stol፣ ei liten jacka፣ ett litet hus፣ små stolar፣ jackor፣ hus ይኸውን ማለት እዩ። ንእሽተ መንበር፣ ንእሽተ ጃኬት፣ ንእሽተ ቤት፣ ከምኡ እንዳበለ ንኣሽቱ ከዓ መንበራት፣ ጃኬታት፣ ኣባይቲ ይኸውን። ኣነን ከዓ ካልእ እዩ ትርጉሙ፣ ግን ኣነን ኣብ ሱብስታንቲቭ ክኣቱ ከሎ እዚ ኣጀክቲቭ እዚ ከዓ ይቀየር ማለት እዩ። ሕጂ ኣብ ሃንሾን ክኸውን ከሎ ኤን ኣነን ይኸውን፣ ኤን ኣነን ስቱል፣ ኣብ ሳይድ ኮይኑ ከዓ ኣና ይኸውን ማለት ኣብ ኢንቴንሽን፣ ኣብ ሁንሾን ማለት እየ፣ ኣብ ኢንቴንሽን ከዓ ኣነ ትኸውን ማለት እዩ። ካልእ መንበር፣ ካልእ ጃኬት፣ ካልእ ቤት ማለት እዩ። ኣብ ብዙሕ ክኸውን ከሎ ከዓ እንታይ ይኸውን ማለት እዩ? ከም ኣጀክቲቭ ኮይኑ ኣንድረ ይቕየር ማለት እዩ። እዚ ሕጂ ካልእ መንበር፣ መንበራት ወይ ከዓ ጃኬት ወይ ከዓ ኣባይቲ ትኸውን ማለት እዩ። እዚኦም ብጣዕሚ ኣገደስቲ ስታይል ስለ ዝኾኑ ክንፈልጦም ይግበአና፣ ኣብቲ ናይ ኣጀክቲቭ ማለት እዩ። ፍልይ ዝበለ ክስታይ ምቅያራት ደርእዩ ማለት እዮም እዚኦም። ሕጂ እዚ ሊተን ዝበሃል ከዓ ንእሽተይ ክኸውን ከሎ ንእሽተይ ፍሉጥ ተኾይኑ ማለት እዩ። ሕጂ ሊለ ንእሽተይ ኮይኑ ፍሉጥ ተኾይኑ ማለት ኣብ በስተም ከዓ ፍሉጥ ዝኾነ ኣጀክቲቭ ክንጥቀም ከለና ማለት እዩ። እዚ ሊተን ከመይ ጌርና ነእትዎ? ደን ሊለ ኢና ንብሎ። ደን ሊለ ኣብ ኩሉ ነእትዎ ሓደ ዓይነት እዩ። Den lilla stolen፣ den lilla jackan፣ det lilla huset ንብል። ኣብ ፍሌርታል ከዓ de små ይኸውን ማለት እዩ። ድሓር እቲ ሱብስታንቲቭ ግን bestemd substantiv ይኸውን ማለት እዩ። እታ ንእሽቶ መንበር፣ እታ ንእሽቶ ጃኬት፣ እታ ንእሽቶ ቤት፣ እተን ንኣሽቱ መንበራት፣ ጃኬታት ወይ ከዓ ኣባይቲ። እታ ፍልያ እንታይ እያ? ኣብ liten ኣብ ubestemt substantiv ክኸውን ከሎ እዚ adjektiv እዚ ይቀየር። ከም liten፣ lite ኢሉ ስታይ የብል ማለት እዩ። ኣብ bestemt ኮይኑ ግን ሓደ ዓይነት ይኸይድ። Den lille፣ den lille፣ den lille፣ ደሓር de små ኢሉ ይውድእ ማለት እዩ። እዚአን እተን ቀንዲ ፍልያት ክትፈልጥወን ዘለኩም ማለት እዩ። ካልእ እንታይ ኣሎ ብዛዕባ oregelrätt gradböjning av adjektiv? ሕጂ regelrätt gradböjning av adjektiv ክንብል ከለና ሕጂ እንታይ ማለት እዩ? ሕጊ ዝኽተሉ ኮይኖም ግን እቲ ናቶም ምክስታይ፣ ሕጂ ንኣብነት ኣብ ናይ እንግሊሽ ማለት እዩ፣ ክልተ ነገራት ከተወዳድር ከለኻ፣ ሓደ በይኑ ከተወዳድሮ ከለኻ፣ ምስ ብዙሓት ከተወዳድር ከለኻ ከመይ ጌርና ንጥቀም ማለት እዩ። ሕጂ ኣብ ናይ ኖርዌጅያን እቶም ሕጊ ዝኽተሉ ድሕር ኮይኖም ከተወዳድር ኮይንካ፣ ሕጂ ንኣብነት ኣብ ናይ ሓደ ተኮይኑ ኣይቅየርን እዩ፣ ኣብኡ ከሎ ኮፍ ይብል። Flink ኢልና ኣለና፣ ሓደ flink። እንድሕር ኣብ መንጎ ክልተ ሰባት ከነወዳድር ኮይና ግን ERE ንውስኸሉ፣ flinkere። እንድሕር ኣብ መንጎ ብዙሓት ሰባት ከነወዳድር ኮይና ግን እንታይ ንገብር? Flinkeste፣ EST ንውስኽ ማለት እዩ። ብእንግሊሽ clever፣ clever፣ cleverest ዋላ ክትብል ትኽእል ማለት እዩ። ኣብ kald ከዓ ሕጂ ዝሑል ማለት እዩ። Kaldere፣ kaldeste ማለት እዩ። ሕጂ ERE፣ EST ወሲኽና ካብ komparativ superlativ ክንቅይር ንኽእል ማለት እዩ። Komparativ ኣብ መንጎ ክልተ ከተወዳድር ከለኻ፣ superlativ ከዓ ኣብ መንጎ ብዙሓት ከተወዳድር ከለኻ ማለት እዩ። Varm፣ varmere፣ varmest። ሕጂ እዚ ምስ ብዙሕ ካብ መላእ ዓለም ወይ ካብ መላእ ሓደ ቦታ ክትወዳደር ከለኻ varmest ክትብል ትኽእል። Varmere ከዓ ኣብ መንጎ ክልተ ቦታታት ናይ ሙቐት ቦታ ወይ ከዓ እቲ ናቱ ናይ ሙቐት ዓቐን ወይ ከዓ መጠን ከተወዳድር ከለኻ ትጥቀመሉ ማለት እዩ። ሕጂ እዚ regelrätt gradböjning av adjektiv፣ ሕጊ ዝኽተሉ adjektiv ንብል ማለት እዩ። ካልኣይ oregelrätt gradböjning av adjektiv፣ ሕጊ ደይክተሉ ከዓ ኣለውና ከዓኒ። Gradböjning ኮይኖም ዲግሪ ከም komparativ superlativ ኮይኖም ግን ሕጊ ደይክተሉ፣ ትቀያየርኦም ከዓ ፍልይ ይብል ማለት እዩ። ሕጂ ንኣብነት liten ኢልና ኣብ komparativ ኣብ ክልተ ከነወዳድር ተኮይና mindre ይቕይር። ኣብ ብዙሓት ከነወዳድሮ ከዓ minst ንብሎ ማለት እዩ። Mange ከዓ ኣብ መንጎ ሓደ፣ ኣብ መንጎ ክልተ ተኮይኑ ከዓ flere ንብል ማለት እዩ። ኣብ መንጎ ብዙሓት flest ንብል ማለት እዩ። Mye ከዓ ኣብ መንጎ ክልተ mer፣ ኣብ መንጎ ብዙሓት mest ንብሎ። Stor ከዓ ኣብ መንጎ ክልተ større፣ ኣብ መንጎ ብዙሓት størst። Tung ከዓ ኣብ መንጎ ሓደ tung ንብሎ፣ ኣብ መንጎ ክልተ tyngre፣ ኣብ መንጎ ሰለስተ ወይ ልዕሊ ሰለስተ ልዕሊ ክልተ ብዙሕ ተኮይኑ ከዓ tyngst ንብል ማለት እዩ። ሕጂ እዚ komparativ superlativ ኮይኑ oregelrätt gradböjning ወይ ከዓ ሕጊ ዘይክተሉ ኮይኖም ግን ከነወዳድር ከለና ነቶም adjektiv ኢና ንዛረብ ዘለና ማለት እዩ። Adjektiv böjning mer og mest። ገሊኦም ከዓ ኣለኻ mer og mest ከዓ ብቕድሚኦም እቲኻ ንኣስሮም ማለት እዩ። ሕጂ ንኣብነት adjektiv ብ SK ድውድኡ ወይ ከዓ ብ ET ድውድኡ ወይ ከዓ ETE ድውድኡ ወይ ከዓ NDE ድውድኡ እንድሕር ኮይኖም ነዋሕቲ adjectives እንታይ ንብለሎም ማለት እዩ? Komparativ superlativ ክንሰርሕ mer ወይ ከዓ mest ንገብር። ሕጂ እዚ እንታይ ጌርና? Demokratisk ኢልና ኣለና፣ ምሽ ሓቀይ? Demokratisk ሕጂ እንታይ ኣሎ? Mer demokratisk ንብል ኣብ መንጎ ክልተ ተኮይኑ፣ mest demokratisk ከዓ ትብል ኣብ ብዙሕ ተኮይኑ ማለት እዩ። Bakkete ከዓ mer bakkete ትብል ኣብ መንጎ ክልተ፣ ብዙሕ ተኮይኑ ከዓ mest bakkete። Levende ከዓ mer levende ትብል ኣብ መንጎ ክልተ፣ ብዙሕ ተኮይኑ ከዓ mest levende ትብል ማለት እዩ። ሕጂ እዚ ክንፈልዮ ክንክእል ኣለና። ኣብ መንጎ ክልተ ድዩ፣ ኣብ መንጎ ብዙሕ ድዩ? እንደገና እቲ adjektiv ከ regelrätt ወይ ከዓ ሕጊ ዝኽተል ድዩ ወይ ከዓ oregelrätt፣ ወይ ከዓ እቲ adjektiv ነዊሕ ድዩ፣ ወይ ከዓ እቲ adjektiv ብ SK ድዩ ዝውድእ ወይ ብ ETE ድዩ ዝውድእ ወይ ብ NDE ድዩ ዝውድእ? እዚ ኣብ ግምት የእቲና እቲ adjektiv construct ወይ ከዓ ክንሰርሖ ንኽእል ማለት እዩ። ካልእ adjektiv ብ AL፣ AR ከምኡ ከዓ EN እንድሕር ደብሉ ኮይኖም እቲ E miss ይገብሩ ወይ ከዓ ይስእንዎ ወይ ከዓ ይእለ ማለት እዩ። ሕጂ እዚ ከመይ ንኣብነት vacker ኢልና vackrere፣ vackrere ንብል ማለት እዩ። ሕጂ እዚ እንታይ ኮይኑ ኣሎ ማለት እዩ? ሓደ K ኣጥፊእና ኣለና ማለት እዩ። Vackrere፣ vackrest ንብል ማለት እዩ። ሓደ K ኣጥፊእና፣ እንደገና እታ E እውን ጠፊኣ ኣላ ማለት እዩ። Galen ከዓ galnere ኢሉ ኣሎ ማለት እዩ። እታ E ጠፊኣ ኣላ ማለት ERE ወሲኽናላ ኣለና ማለት እዩ። galnes ከዓ ትብል ኣላ ማለት እዩ። Travel ኢላ ኣላ፣ ኣብዚ ከዓ travlare፣ ኣብዚ ከዓ travles ትብል ኣላ ማለት እታ A ጠፊኣ ኣላ። ምክንያቱ እቲ ሕጊ AL፣ AR ወይ ከዓ AN ዝውድኡ ተኮይኖም እቲ A ሚስ ይገብርዎ። ሓደ ኮንሶናንት ከዓ ዳብል ተኮይኖም ከዓ ሓደ ኮንሶናንት እውን ይጠፍእ ማለት እዩ። ሕጂ እዚ ኣብቲ ኮምፔር ክንገብር ከለና ኣብ መንጎ እቶም ኣጀክቲቭስ ወይ ከዓ ቅጽል ከም ማለት እዩ። ሕጂ እዚ ምስ ምንታይ ኢኻ ትብሎ ማለት እዩ? ምስ ልምምድ፣ ምስ ትሬኒንግ፣ ምስ ምጽሓፍ እንዳበልካዮ ትኸይድ ማለት፣ ምስ ግዜ ማለት እዩ። ሓደ ሓደ እውን ኣሎ ኡንታክ ማለት ኤክሰፕሽናል ወይ ከዓ ውፅእ ዝበሎ ኣብ ቀጻሊ ዝመጽእ ግዜ ክንሪኦም ኢና ማለት እዩ። ኦኬ፣ ናይ ሎም መዓልቲ መደብና እዚ መስል ማለት እዩ። ቁሩብ ናይ ኣጀክቲቭ ካልኣይ ክፋል ደረኣኹም ማለት እዩ። ሕጂ ብቲ ቀጻሊ መደብ ከዓ ስጋብ ንራኸብ ብካልእ ቶፒክ ወይ ከዓ ብካልእ ኣርእስቲ ማለት እዩ። ብዝተኻእለኩም መጠን ትሬን ግበሩ። ሸውዓተ ዝኾኑ ሰንተንስ ማለት እዩ ብኣጀክቲቭ ዘለዎ ጌርኩም ጸሓፉ ማለት እዩ። ዝኾነ ሕቶ ተሃልዩ ገለ ከዓ ኣብቲ ኮሜንት ፈልት ማለት እዩ ጽሑፉለይ ማለት እዩ። ትብሎ ትደሊ ሓሳብ ማለት እዩ። ክሳብ ኣብቲ ናይ ዝመጽእ ዘሎ ግዜ ወይ ካብ ዝመጽእ ዘሎ ሰሙን ንራኸብ ማለት እዩ። ብዝተኻእለኩም መጠን ኣብታ ኣቦነር ወይ ከዓ ኣብታ ሳብስክራይብ ትብል ዘላ ክሊክ ምግባር ተሓባበሩና። ከምኡ ከዓ ላይክ፣ ከምኡ ከዓ ኮመንት ኣብ ምጽሓፍ፣ ከምኡ ከዓ ሼር ኣብ ምግባር ንኻልኦት መሓዙትኩም፣ ኣዕሩኽትኩም፣ ፈተውትኩም ማለት እዩ። እቶም ዘይፈልጡ ከዓ ምእንቲ ክፈልጡን ክመሃሩን ሞር እቲ ናይ ኖርዌጅያን ግራመር ከዓ ንኽፈልጥዎ ማለት እዩ። ስለ ምሳይ ብሓባር ዝጸናሕኩም ከዓ ብልቢ የመስግነኩም ማለት እዩ። ንኹልኩም ከዓ ሰሰናይ እንዳተመነኹ ብሩኽ ናይ ስራሕ ግዜ ክኾነልኩም ከዓ እምነየልኩም። ደሓን ቀንዩ።